ካስሜሮ ኣብ ጎኑ ዝስለፍ ተፃዋታይ፣ ንኣብነት ዓሚ ኣብቲ ዝነበረ ፀወታታት ድሕር ርኢኻ ኮንካ፣ ኤሪክሰን ክህሉ ከሎ ካቨር፣ ኤሪክሰን ብባህሪኡ ብዙሕ ናብ ቦርታ ከይተፀግዐ እንዳተፃወተ ኩዕሶ ፍሎው ገይሩ፣ ብፍላይ ኣብ መልሰ መጥቃዕቲ ኣብ ትፃወተሉ ዝነበረት ማንቸስተር ናይ ብሓቂ ኣድማዒ ስራሕ ክሰርሕ ኢና ርኢናዮ። እዚ ቦታ እዚ ብማውንት ተኪእካ፣ እሞ ከዓ ማውንትን ብሩኖ ፈርናንደዝን ብዙሕ ናይ ካቨር ምግባር ባህሪ ይብሎምን። ኣብቲ ፕሌይ ሜኪንግ እዮም ዝፃወቱ። እዚኢታት ብልጫታት ዘለዎም ተፃወትቲ ከመይ ጌርካ ኢኻ ምስ ካሲሜሮ ኣዋሂድካ፣ እሞ ከዓ ንክልተ ፀወታ ሪስክ ወሲድካ ክተሰልፎም ምኽኣሉ ናይ ቴንሃግ ኣነ ዓቢ ስሕተት እየ ርእየ። ግን እስኪ ንመጻኢ ከ እንታይ ዓይነት ፍልስፍና ሒዙ ከም ዝመጽእ ንሪኦ ኢና። ኣብ ቅድሚ ዕረፍቲ ቁሩብ ዝሓሹ ይመስሉ ነይሮም። ኣብቲ ኣብ ቢልድ ኣፕ ግዜ ከየጥፍኡ ቀልጢፎም ኩዓሳሱ ናብ ክልተ ዊንግ ክሰድወን ይረኣዩ ነይሮም። ጋርናቾ ብፍላይ እቶም ኩሎም ኩዓሳሱ ናብአን ዝበጽሓ ነይሮም። ዋላ እኮ ውዱእ ዕድላት ክፈጥር እንተዘይከኣለ።